Hello everyone. Here we are with another lesson. And this is Adonai. This video is prepared by Pont School of Languages and Tourism Institution. ሕዚ እንደገና ብኻሊእ ደስ በሃሊ ትምህርቲ ተጋኒና ኢና እና እዚ ቪድዮ እዚ ብፖንት ናይ ቋንቋታትን ቱሪዝምን መሰልጠኒ ማእኸል ዝተዳለወ እዩ ማለት እዩ። ብጣዕሚ ትምህርታዊ ቪድዮ እዩ። ናይ ግራመር ትምህርቲ ኢና ሎማዓንቲ ማለት እዩ። ሶ እዚ ቪድዮ እዚ ንልደልዩ ሰባት ሼር ምግባር፣ ከምኡ እውን ላይክ፣ ሳብስክራይብ፣ ኮመንት ከይትርስዑ ኢኹም ማለት እዩ። ከምዚ ዓይነት ወይ ነገርኩም ሎማዓንቲ ብዛዕባ ግራመር ኢና ንመሃር። እሱ ድማ እንታይ ይበሃሉ? ኣክቲቭ ቮይስ እና ፓሲቭ ቮይስ ዝብሉ ማለት እዩ። እና እዚ እንታይ ማለት እዩ? ሓደ ሓሳብ፣ ሓደ ሙሉእ ሓሳብስ ብክልተ ዝተፈላለየ መንገዲ ምግላፅ ማለት እዩ። ኣክቲቭ ቮይስ ዓርሱ ዝኸኣለ መንገዲ እዩ፣ ፓሲቭ ቮይስ ዓርሱ ዝኸኣለ ማለት እዩ። እና እዚኦም ግን ሚኒንጎም ወይ ድማ ትርጉሞም ሓደ ዓይነት ይኾኑ ኣሎ ማለት እዩ። ሓደ ነገርስ ብቐጥታይ ብተዘዋዋሪ ምግላፅ ማለት እዩ። For example, I can say ኣነ መኪና ገዚአ ክብል ይኽእል እየ። ብኻሊእ መንገዲ እንደገና እንታይ? መኪና ብኣየ ተገዚኣ። ኣነ እንጀራ በሊዐ። እንጀራ ብኣየ ተበሊዑ። ሶ ሓደ ሓሳብ ብክልተ ዝተፈላለየ መንገዲ ብኣክቲቭ እና ፓሲቭ ቮይስ ምግላፅ ማለት እዩ። እና ሕዚ እንታይ ኢና ንርኢ? ፎርም ኢና ንርኢ። ፎርም ማለት ኣሰራርሓ። ኣክቲቭ ቮይስ ትሰርሕ ተደሊኻ እንታይ እንታይ መንገዲ ትኽተል፣ ፓሲቭ ቮይስ እና እንታይ እንታይ መንገዲ ትኽተል ዝብሉ እዮም። ኦልራይት፣ ሶ ኣብ ሲምፕል ፕሬዘንት ኣክቲቭ ቮይስ ትሰርሑ ተደሊኹም ሳብጀክት ቅድሚት እዩ ዝመፅእ። ሳብጀክት ቅድሚት ይመፅእ፣ and then ቨርብ ይመፅእ፣ and then ኦብጀክት ይመፅእ ማለት እዩ። እዛ መስቀል ትመስል ሰማያዊት ምልክት ትሪእዋ ኣለኹም፣ ፕላስ ወይ ድማ ክድመሮ ማለት እዩ። ኦልራይት፣ the next one is present continuous ማለት እዩ። ፕሬዘንት ኮንቲኒየስ ኣክቲቭ ቮይስ ትሰርሑ ተደሊኹም ሳብጀክት ይመፅእ መጀመርታ፣ ኢዝ ወይ ድማ ኣር ይመፅእ፣ and then ቨርብ ING። እዚኣ እንታይ እያ? ቨርብ ING እያ። ዝኾነ ይኹን ቨርብ ማለት እዩ፣ ING እንድሕር ወሲድካሉ ቨርብ ING ይበሃል። ሶ ቨርብ ING ይመፅእ፣ ድሕሪኡ እንታይ ይመፅእ? ኦብጀክት ይመፅእ ማለት እዩ። And then next past simple active voice ትሰርሑ ተደሊኹም እንደገና ሳብጀክት ይመፅእ፣ ቨርብ 2 ይመፅእ፣ ቀፂሉ ኦብጀክት ይመፅእ ማለት እዩ። And then past continuous active voice ትሰርሑ ተደሊኹም ሳብጀክት ይመፅእ፣ ቀፂሉ ዋዝ ወይ ድማ ወር ይመፅእ፣ ቀፂሉ ቨርብ ING ይመፅእ፣ ቀፂሉ እንደገና ኦብጀክት ይመፅእ ኣሎ ማለት እዩ። And then the last one, simple future ዝኾነ ኣክቲቭ ቮይስ ትሰርሑ ተደሊኹም ሳብጀክት ይመፅእ መጀመርታ፣ ዊል ይመፅእ፣ ቨርብ ይመፅእ፣ and then ኦብጀክት ማለት እዩ። ዞ ዝለሎ ቨርብ፣ ቨርብ 1 እዩ ማለት እዩ። እሺ፣ እዞም ሕዚ ክሳብ ሕዚ ክንሪኦም ዝፀንሕና ሓሙሽተ ኣክቲቭ ቮይስ ማለት እዩ። ከመይ ጌርና ናብ ፓሲቭ ቮይስ ንቕይሮም እዩ? እስቲ ንርአ። ሲምፕል ፕሬዘንት ኣክቲቭ ቮይስ ናብ ፓሲቭ ቮይስ እንድሕር ንቕይሮም ደሊና፣ እዚ ኣብዚ በስተመጨረሻ ልመፀ ኦብጀክት ኣብዚ ብቕድሚት እዩ ልመፅእ። ኣብ ኣክቲቭ ቮይስ ብድሕሪት ልመፀ ኦብጀክት ኣብ ፓሲቭ ብቕድሚት እዩ ልመፅእ። ኣብ ተመሳሳሊ ሳብጀክት ብቕድሚት እንትመፅእ ኣብ ኣክቲቭ ቮይስ፣ ኣብ ፓሲቭ እንደገና ብድሕሪት እዩ ልመፅእ። እዛ ትርእይዋ ዘለኹም ዞዝኒኣ S ሳብጀክት ማለት እያ። እና እስቲ ንርእዮ። ኦብጀክት ይመፅእ ኣብ ሲምፕል ፕሬዘንት ፓሲቭ ቮይስ ማለት እዩ። ኦብጀክት ይመፅእ፣ ኢዝ ወይ ድማ ኣር ይመፅእ። And then ኣብዚኣ ቨርብ ነይራትና። ናይ ዘው ዝለላ ቨርብ ማለት እዩ። ቨርብ 3። ናይ ዘው ዝኒኣ ዝተጠቐምናያ ቨርብ፣ ቨርብ 3 ብዚ ይመፅእ፣ ቀፂሉ ባይ ይመፅእ፣ ቀፂሉ እንደገና ሳብጀክት ይመፅእ ማለት እዩ። ኦልራይት፣ እዚ ሳብጀክት ግን ሃም ለለዎ ኮይኑ ይኾነ ልመፅእ። ኦልራይት፣ ሕዚ ኣብዚ ሳብጀክት ንኣብነት ሺ ተነይሩ፣ ኣብዚ ዝኒኦ ሺ ኮይኑ ይኾነ ልመፅእ። ናበይማ ይቀያየሩ እዮም። ንኣብነት ሺ ልነበረ ናብ ሀር ይቕየር፣ ሂ ልነበረ ናብ ሂም፣ ኣይ ልነበረ ናብ ሚ፣ ዘይ ልነበረ ናብ ዘም፣ ዊ ልነበረ ናብ ኣስ፣ ዩ ልነበረ እንደገና ከም ለለዎ ናብ ዩ ይቕየር ኣሎ ማለት እዩ። ኦልራይት፣ and then ኣብዚ ኦብጀክት ልነበረ ናብዚ ከም ለለዎ ይመፅእ። ንኣብነት ኣብዚ ኦብጀክት እዚ ሚ እንድሕር ነይሩ፣ ብዚ ቀጥታ ሚ ኣብዚ ይነእትዮ። ታማ ንገብሮ? ንቕይሮ። ሚ ልነበረ ናብ ኣይ፣ ሀር ልነበረ ናብ ሺ፣ ሂም ናብ ሂ፣ ዘይ ናብ ደም፣ ኣስ ልነበረ እንደገና ናብ ዊ፣ ዩ እንደገና ናብ ዩ ማለት እዩ። ኦልራይት፣ እሺ፣ ሲምፕል ፕሬዘንት ሃምዚ ኢልናዮ። ፕሬዘንት ኮንቲኒየስ ሃመይ ጌርና ኣክቲቭ ቮይስ ዝነበረ ናብ ፓሲቭ ቮይስ ንቕይሮ? ኦልራይት፣ ኦብጀክት ቅድሚት ይመፅእ፣ ኢዝ ወይ ድማ ኣር ቀፂሎም ይመፁ፣ and then being ትብል ይመፅእ፣ ቨርብ 3 ናይ ዛው ዝኒኣ ዝተጠቐምናያ ቨርብ ING፣ ቨርብ 3 ይመፅእ፣ ባይ ይመፅእ፣ and then ሳብጀክት ይመፅእ ኣሎ ማለት እዩ። ኣብ ፓስት ሲምፕል እንደገና ኦብጀክት ቅድሚት ይመፅእ፣ ዘውዚ ልመፀ ኦብጀክት፣ ካብኡ ዋዝ ወይ ድማ ወር ይመፅእ፣ ቀፂሉ ቨርብ 3 ይመፅእ፣ And then ቀፂሉ by ካብኡ እንደገና subject ማለት እዩ። Alright, past continuous ክኾን ተሎ እንደገና subject ብዝመፁ ነይሩ። ኣብዚ እንደገና ብኦብጀክት ኢና ንጅምር። Alright, object ይመፅእ፣ was ወይ ድማ were ይመፅእ፣ ካብ being ይመፅእ። ኣብዚ እዚኣ ተጠቐምናያ verb ing፣ verb 3 ትመፅእ፣ and then by ካብኡ subject ማለት እዩ። በስተ መጨረሻ ናብዛ ናብ መጨረሻ በፂሕና ኢና። Simple future ሃመይ ጌርና ናብ passive voice ንቕይሮ ልብል እንደገና object ቅድሚት ይመፅእ፣ and then will ይመፅእ፣ be ይመፅእ። ኣብዚ ዝተጠቐምናዮ verb 1 verb 3 ኮይኑ ይመፅእ፣ by ይመፅእ፣ subject ይመፅእ ማለት እዩ። So active voice ናብ passive voice ንቕይረሉ መንገዲ እዚ እዩ። Take a look at examples. ሕዚ እንደገና active voice ሃመይ ጌርና ኢና ናብ passive voice ንቕይሮ ልብል ብኤግዛምፕል ንሪኦ ኢና ማለት እዩ። Alright, let's get started. እዛ ናይ መጀመርታ I eat pizza ትብላ። እዚኣ እንታይ እያ? Simple present active voice እዩ። So ናብ passive voice ንቕይሮ ተለና እንታይ ይኾን? Pizza is eaten by me. You see, ፒዛ ኣብዚ ኦብጀክት ነይሩ፣ ኣብቲ ናይ ከይዱ ናብዚ ናይ ሳብጀክት ቦታ ከይዱ ማለት እዩ። Is ተጠቒምና፣ verb 3 ተጠቒምና፣ by ተጠቒምና፣ ካብኡ ኸ me ኢልና። ኣንተ ክነግረኩም ዝፀናሕኩስ እዩ። I ኣብዚ ነይሩ ሳብጀክት፣ and then ናብዚ ዝኒኦ ክኸድ ተሎ I ይኾን እዩ ልኾን። እንታይ እዩ ልኾን? Me እዩ ልኾን። ይቕየር እዩ። Alright? And number 2 is present continuous ማለት እዩ። እዚ present continuous active voice እዩ። She is punishing students ይብሎ። ንሳ ተምሃሮ ትቐፅዕ ኣላ ኢሉ ኣሎ። Alright, እዚ ናብ ፓሲቭ ንቕይሮ ተለና እንታይ ይኾን? Students are being punished by her. ተምሃሮ ብኣኣ ይቕፅዑ ኣለዉ ይኾን ኣሎ ማለት እዩ። So students are being፣ students ወይ ድማ ኦብጀክት ተጠቒምና ኢና፣ are ተጠቒምና ኢና። ንምንታይ are ተጠቒምና? Students ስለ ዝኾነ፣ ብዙሓት ስለ ዝኾኑ ማለት እዩ። ካብኡ being ተጠቒምና፣ verb 3፣ ናይ punish verb 3 ተጠቒምና፣ and then by her ኢልና ማለት እዩ። ኣብዚ she እያ ነይራ፣ ናብቲ ተኸተላ ግን እንታይ ኮይና? Her ኮይና እኒኣ ማለት እዩ። Alright, the next one is a simple past. እንታይ እያ ትብላ? They bought car ኢሉ ኣሎ። ንሳቶም መኪና ገዚኦም። So ናብ ፓሲቭ ቮይስ ንቕይሮ ተለና car was bought by them ይኾን ኣሎ ማለት እዩ። መኪና ብኣኣቶም ተገዚኡ ይኾን ኣሎ ማለት እዩ። So ኦብጀክት ተጠቒምና ኢና፣ was ተጠቒምና፣ verb 3 ተጠቒምና ኢና፣ ካብኡ by፣ ካብኡ them። ኣብዚ they እዩ ነይሩ። ናብ ልየ ክሓልፍ ተሎ እንታይ ኮይኑ? Them ኮይኑ ማለት እዩ። Alright, let's go. እዚ እንደገና past continuous እዩ ማለት እዩ። I was helping her ልብል፣ እናሓገዝኽዋ ነይረ፣ እናሓገዝኽዋ ነይረ። እዚ ናብ ፓሲቭ ቮይስ ንቕይሮ ተለና እንታይ ይኾን? She was being helped by me. ንሳ ብኣየ እናተሓገዘት ነይራ። ኦብጀክት ተጠቒምና ኢና፣ was ተጠቒምና፣ being ተጠቒምና፣ verb 3 ተጠቒምና፣ by ተጠቒምና፣ and then me ተጠቒምና ኢና ማለት እዩ። Alright, the last one is going to be simple future active voice ማለት እዩ። እንታይ ይብሎ? He will tell the truth. ንሱ እዚ ሓቂ ክናገር እዩ ይብለና ኣሎ ማለት እዩ። እዚ ናብ ፓሲቭ ንቕይሮ ተለና the truth will be told by him ይኾን ማለት እዩ። እዚ ሓቂ ብኡ ክንገር እዩ። እና ኦብጀክትና ተጠቒምና ኢና፣ the truth ዝብል፣ ካብኡ will ተጠቒምና ኢና፣ be ተጠቒምና፣ ናይ tell፣ alright፣ ናይ tell verb 3 ተጠቒምና፣ by ተጠቒምና፣ him ተጠቒምና ኢና ማለት እዩ። So ብዘውዝኒኦ ዝኾነ ይኹን active voice ብዘውዝኒኦ መንገዲ፣ ብዘውዝኒኦ ስትራክቸር፣ ብዘውዝኒኦ ቅርፂ ኢኹም ትቕይርዎ ትኽእሉ ማለት እዩ። So at last I have a question. I prepared dinner. እዚኣ active voice እያ፣ past simple ማለት እዩ። Right, simple past active voice እያ። ድራር ኣዘጋጅየ እያ ትብላ። እዚኣ ናብ ፓሲቭ ንቐይራ ተለና እንታይ ትኾን? እዚኣ ኣብ ኮመንት ጽሑፉለይ ኣለኹም ማለት እዩ። Today I hope you learned a lot. ካብዚ ቪድዮ እዚ ብዙሕ ሃም ተምሃርኩም፣ ብደንቢ ሃም ተረድእኩም፣ ሃም ዝፈተኹምዎ ተስፋ ይገብር። Don't forget to like፣ ላይክ ምግባር፣ ኮመንት ምጽሓፍ፣ ሳብስክራይብ ምግባር ኣይትረስዑ። ኣብ ኔክስት ታይም ብኻሊእ ቪድዮ ክሳብ ንራኸብ፣ ባይ።